ክብርን ኣምላኽ ይኹን ሎማዓንቲ ሓቢርና እንሪኦ ምህሮ ቅዱስ ጽሑፍ ወይ ከዓ ዘ ዶክትሪን ኦፍ ሆሊ ስክሪፕቸር ተባሂሉ ዝፍለጥ ምህሮ እዩ ማለት እዩ። ኦኬ ብዛዕባ ቅዱስ ጽሑፍ ክንሓስብ እንከለና ኣምላኽ ንርእሱን ንምድሓኑን ኣብ ፍጥረትን ከምኡ ድማ ኣብ ታሪኽን ኣብ በጃነትን ንኽገልጽ ዝተጠቀመሎም ኣገባባት ኣለዉ ማለት እዩ። እዞም ኣገባባት እዚኦም ኣብ ሰለስተ እዮም ተኸፊሎም ዝረኣዩ። እዞም ሰለስተ ተኸፊሎም ዝረኣዩ ድማ ምግላጽ፣ ምልዓዓል፣ ምብራህ ዝበሃሉ ወይ ከዓ ሬቨሌሽን፣ ኢንስፒሬሽን፣ ኢሉሚኔሽን ተባሂሎም ዝፍለጡ እዮም ማለት እዩ። ነዚኣቶም ሎማዓንቲ ህድእ ኢልና ክንሪኦም ኢና ዓብ ነገር ከም ንኸስብ ከዓ ይኣምን እየ ማለት እዩ። በብሓደ መታን ክንሪኦም እቲ ቀዳማይ እንሪኦ እዚ ምግላጽ ዝብል ሬቨሌሽን ዝብል ኢና ክንሪኦ እዚ ኣብ ክልተ ተኸፊሉ እዩ ዝርአ ማለት እዩ። እዚ ምግላጽ ዝበሃል ኣብ ክልተ እዩ ዝኽፈል። እንታይ ተባሂሉ ክፈል ከዓ ሓፈሻዊ ምግላጽን ፍሉይ ምግላጽን ተባሂሉ ይኽፈል ማለት እዩ። ሓፈሻዊ ምግላጽ ፍሉይ ምግላጽ ይበሃል። ኦኬ እዚኦም ክልቲኦም እንድሕር ርኢናዮም ሕጂ እቲ ሓፈሻዊ ምግላጽ ሀ ኢለዮ ዘለኹ ቀዲምና ንዑ እንድሕር ርኢናዮ ኣምላኽ ብፍጥረቱ ንኹሉ ፍጥረት ዝፍለጠሉ መንገዲ እዩ ወይ ከዓ ርእሱ ዝገልጸሉ መንገዲ እዩ እዚ ሓፈሻዊ ምግላጽ። እንታይ ብላ ኣለኹ ኣምላኽ ንኹሉ ፍጥረቱ ብገዛእ ፍጥረቱ ንፍጥረቱ እዚ ብገዛእ ፍጥረቱ ገይሩ ርእሱ ዝገልጸሉ ኣገባብ እዩ ማለት እዩ። መዝሙር 119 መዝሙር 8 ትፈልጥዎም ኢኹም እዚኦም ተመሳሳሊ ሓሳብ ዘለዎ እዮም። ሰማያት ክብሪ ኣምላኽ የዘንቱ ጠፈር ከዓ ግብሪ እዳው የውሪ ይብለና። ሕጂ ሰማያት ክብሪ ኣምላኽ የዘንቱ ሰማያት ክንጥምት እንከለና ስለ ነፍሲ ወከፍ ኣድማሳ ከዋኽብቲ ስለ ነፍሲ ወከፍ ክንሪኦም እንከለና ክብሪ ኣምላኽ ዘዘንትው እዮም። ፀሓይ ይኹን ምድሪ ይኹን ኩሎም ተንጠልጢሎም ዘለዉ እዮም። ኣብ ዝኾነ ነገር ተደጊፎም ኣይኮኑ ዘለዉ። ነፍሲ ወከፍ ከዓ ብዕላማ ዘለዉ እዮም። ነፍሲ ወከፍ ገዘፍቲ ክንሶም ስርዓቶም ሓልዮም እቲ ዝተፈጠሩሉ ዕላማ ክገብሩ ከለዉ ኣዝዩ ዘደንቕ ማለት እዩ። ዕብራውያን ምዕራፍ 3 እንድሕር ከድናስ ቤት ዘበለ ሰራሒኣ ኣለዋ እቲ ንኹሉ ዘዳሉ ግን ኣምላኽ ይብለና። ንኹሉ ዘዳለወ ኣሎ ማለት እዩ። እዚ ኩሉ ክንሪኦ ከለና ሕጂ ከም ትፈልጥዎስ ሞባይል ርኢና ከማ ንድነቕ ሞባይል ተኣክል በዚኣ ሕጂ ሲ ንራኸባ ኣለና ኩላህና ኣዝዩ ዘደንቕ ማለት እዩ። ኩላህና በበይንና ስፍራ ኣብ በበይንና ዓዲ ክንስና ንራኸበሉ ክንሪኦ ከለና ስቂሉ ይኮነን ማለት እዩ። ሓደ ጥበብ ዘለዎ ዝሓስብ ሰብ ዝሰርሖ እዩ ማለት እዩ። ሓደ ሓሰባዊ በቃ እዝን ከምዚ እንተኮይኑ ከምዚ ክኸውን ክራኸቡ እዮም ኢሉ ኣገጣጢሙ ዝሰርሖ እዩ ማለት እዩ። ነዚ ኩሉ ዘዳለወ ግን ኣምላኽ እዩ። ኣምላኽ ፀሓይ ክንርኢ እንከለና ከዋኽብቲ ክንርኢ እንከለና ምድሪ ክንሪኣ እንከለና ነፍሲ ወከፍ ክንሪኦም እንከለና ሓደ ምስትውዓሉ ዘይምርመር ብጥበቡ ኣዝዩ ዓብ ዝኾነ ፈጣሪ ከም ዘለዎ ዘዘንቱ እዩ። ሮሜ ምዕራፍ 1 ካብ 19 ቁፅሪ 21 ንዘሎ እንድሕር ከድና ኣብኡ ክዛረብ እንከሎ ንዓኣ ክነባ ከምዚ ይብል ማለት እዩ። ከም እንፈልጦ ሮሜ 1:19 እንታይ ይብል ኣምላኽ ብፍላይ ኣምላኽ ገሊፅሎም እሞ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉፅ ይብል። ኣብዚ እንታይ ዝብል ዘሎ እቲ ብዛዕባ ኣምላኽ ዝፍለጥ ዘበለ ሲ ኣባታቶም ግሉፅ ኢሉ ሕጂ ኣምላኽ ገዛእ ርእሱ ዝገልጸሉ ምግላፅ እዩ። ቀፂሉ ዘመኻኒዎ ምእንቲ ክስእኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይርአ ባህሪ እዩ። እዚ ከዓ እቲ ናይ ዘለዓለም ሓይሉን መለኮቱን ኣጸቢቑ ይርአ ይብለና። ኣይና ኣጸቢቑ ዝርአ ዘሎ ሕጂ ሓይሊ እቲ መለኮታዊ ሓይሉ እዚ ነዚ ኩሉ ፍጥረት ዘምፃሉ እዚ ነዚ ኩሉ ፍጥረት ዝገበረሉ ጥበቡ ሓይሉ ምስትውዓሉ ብነፍሲ ወከፍ ይርአ ወላ ብሰብ እንድሕር ርኢናዮ የዒንቲ ሰብ ኣብዚ ምዃኑ ኣፍንጫና ኣብዚ ምዃኑ ጥበብ ኣምላኽ እዩ። ኣፍንጫና ኣብ ሕንትሽትሽና እንተዝኸውን እንታይ ምኾነ ሓደ ሰብ ኣእምሮ ዘይብሉ ከዘናብዖም ይኽእል እቶም ኣሰራርሓታት ማለት እዩ። ኣምላኽ ግን ዓይናይ ኣበይናይ ቦታ ክኸውን ዓይኒ ምስ ፈጠረስ ብርሃን ኣዳሊሉ ንእዝኒ ድምፂ ኣዳሊሉ ነፍንጫ እስትንፋስ ንነፍሲ ወከፍ ብምኽንያት ዝፈጠሮ ሓደ ጥበበኛ ኣምላኽ ብኩሉ ፍጥረቱ ጥበቡ ዝርአ ኣሎ ማለት እዩ። ስለዚ ፍጥረት እንታይ እዩ ዘርኢ እንድሕር ኢልና ፍጥረት ሓይሊ ኣምላኽ
ዘርኢ እዩ ሶ እዚ ሓፈሻዊ ምግላፅ እንሪኦ ዘለና ኣምላኽ ብፍጥረቱ ርእሱ ዝገልጾ ምግላፅ እዩ ኣብ ሮሜ ምዕራፍ 2 እንድሕር ከድና እውን በቲ ሞራላዊ ሕጊ ንደቂ እስራኤል ምሽ ኣብ ዝተጻሕፈ ኣብ እምኒ ጽሑፍ ሂብዎም ነቶም ብዛዕባ ኣህዛብ ክዛረብ ከሎ ጳውሎስ ግን እቲ ጽሑፍ ንሱስ ኢልዎም ኣሎ ኣብ ሕልንኦም ጽሑፍ ምዃኑ የርእዩ ኣለው ኢሎ ኣምላኽ እቲ ሞራላዊ ሕጊ ኣብ ኩሉ ሰብ ኣቐሚጥዎ ሕጂ ወላ ኣብ ዝኾነ ጫፍ ምድሪ ኸድና በቲ ካልእ እውን ጫፍ እንድሕር ከድና ኣብ ኩሉ መቕታል ነውሪ ምሕሳው ነውሪ እዩ ሰብ ንዕኡ ነገር ደፊርዎ ከም ዝኸይድ ንፈልጥ ኢና ወላ ባዕሉ ቅዱስ ጽሑፍ ነገረና ግናኸ እቲ ኣብ ኩሉ እቲ ሞራላዊ ሕጊ እውን ንሪኦ እዚ እውን ሓደ ጸሓፊ ከም ዘሎ እዩ ዘርኢ ማለት እዩ ኣብ ልቢ ሰብ ዝጸሓፈ ጸሓፈ ከም ዘሎ የርኢ ሶ እዚ ሓፈሻዊ ምግላፅ ማለት ኣምላኽ ብፍጥረቱ ከምኡ ድማ በዚ ናይ ሕጊ ሞራል ኣብ ኩሉ ሰብ ኣምላኽ ከም ዘሎ ዘርኢ መገዲ እዩ ማለት እዩ እቲ ካልኣይ እንሪኦ ፍሉይ ምግላፅ ይበሃል እዚ ፍሉይ ምግላፅ እዚ ካብቲ ሓፈሻዊ ምግላፅ ዝፍለየሉ ኣለዎ እዚ ፍሉይ ምግላፅ እዚ ግን ብባዕሉ ብኣምላኽ ዝግበር እዩ እቲኣቶም እቲ ሓፈሻዊ ምግላፅ ፍጥረት እዩ ንኣምላኽ ዘርእዮ ማለት እዩ እዚ ፍሉይ ምግላፅ ግና ኣምላኽ ባዕሉ ዝገብሮ ዕዮ እዩ ኣምላኽ ባዕሉ ገዛእ ርእሱ ቀሊዑ ገዛእ ርእሱ ኣግሂዱ ዝገብሮ ዕዮ እዩ ኣብ ዮሃንስ ምዕራፍ 1 ብፍላይ ወንጌል ዮሃንስ እንድሕር ከድና እታ ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ይብለና ሕጂ እዛ ህይወት ብርሃን ሰብ ክብለና ከሎ ጎይታ ኢየሱስ እቲ ብርሃን ንኹሉ ሰብ እንታይ ዝገብር እዩ ዘብርህ እዩ እቲ ንኹሉ ሰብ ዘብርህ ብርሃን ሲ ናብ ዓለም ይመጽእ ነበረ ኢሉ ንኹሉ ሰብ ዘብርህ እንታይ ዓይነት ብርሃን የብርህ ንኣምላኽ ቀሊዑ ዘርኢ ባህሪ ኣምላኽ እንታይነት ኣምላኽ ጸጋ ኣምላኽ ሓቂ ኣምላኽ ምኽሪ ኣምላኽ ምድሓን ኣምላኽ ቅልዕ ዓቢሉ ብርሃን ኮይኑ ዝኾነ ይኹንሲ ብርሃን ምስ ወላዕኻዮ ዘርእየካ ምርኣይ ኣሎ ብርሃን እንተዘየሎ ጸልማት እዩ ብርሃን እንተሎ ግን ትሪኦ ነገር ኣሎ ጎይታ ኢየሱስ ምርኣይ ኣምላኽ እዩ እሱ ትመልክዕ ኣምላኽ ምስሊ ኣምላኽ እሱ ተኣምላኽ እዩ ብኣካልካ ወዲ ኣምላኽ እዩ በቲ ዝመጸሉ ሰብ ዝኾነሉኻ መቕደስ እዩ ማለት እዩ መቕደስ ከዓ ኣምላኽ ዝግለጸሉ እዩ ኣምላኽ ዝርከበሉ ኣምላኽ ዝረኣየሉ እዩ ንዓይ ዝረኣየ ነቦ ረኣየ ከም ዝብሎ እሱ ምስቲ ናይ ስላሴ ሓሳብ ዝኸይድ እዩ ሶ ጎይታ ኢየሱስ ክርስቶስ ዝረኣየ ንመን ዝርኢ ንኣቦ እዩ ዝርኢ ንኣምላኽ እዩ ዝርኢ ንባህሪ ኣምላኽ ንምኽሪ ኣምላኽ ንምድሓን ኣምላኽ ንኣምላኽ ዝትንክፍ እዩ ሶ እቲ ዝዓበየ እዚ ፍሉይ ምግላፅ ኣምላኽ ገዛእ ርእሱ ቀሊዑ ዝገልጸሉ እዩ ንኣብነት ዝኾነና ኣብዚ እንድሕር ርኢኹሞ ኣምላኽ ንኣብርሃም ኣብ ዘፍጥረት 12:1 ኣምላኽ ንኣብርሃም ባዕሉ ርእሱ ገሊጹሉ ፍጥረት ኣይኮነን ኣምላኽ ኣርእይዎ ንኣብርሃም ኣምላኽ ግን ባዕሉ እዩ ናብ ኣብርሃም ብቃሉ ገይሩ ፀውዒ ዘውፅኦ ሕጂ ኣምላኽ ባዕሉ ንኣብርሃም ርእሱ ገሊጹሉ ንሙሴ በቲ ቆልቋል ሓዊ ኣምላኽ ባዕሉ ርእሱ ክገልጸሉ እንከሎ ንርኢ ንሳሙኤል ከምኡ ቃል ኣምላኽ ተገለጸሉ ይብለና ንዳዊት ከምኡ ንጳውሎስ ከዓ ከምኡ ናብ ደማስቆ ክኸይድ እንከሎ ጎይታ እዩ ባዕሉ ርእሱ ገሊጹሉ ነቶም ጋሶት ቤተልሔም እንድሕር ከድና ኣምላኽ ብመልኣኽቱ ገይሩ ምግላፅ እቲ ገዛእ ምኽሩ ክገብር እንከሎ ንርኢ ነዚ ሓሳብ እዚ ከዓ ጎይታ ኢየሱስ ባዕሉ ኣመልኪቱ ኣብ ሰለስተ ቦታ ብፍላይ ኣብ ማቴዎስ 11:27 እንድሕር ርኢናዮ ማቴዎስ 11:27 ሓደ ኮነ ኣቦ ዝፈልጦ የልቦን ይብል ሰው ሓደ ንኣቦ ክፈልጦ ዝኽእል የለን እዚ ፍልጠት እዚ ብዛዕባ ኣቦ ግንዛቤ የብሉን ማለት ኣይኮነን ትፈልጥዎም ኢኹም ፈሪሳውያን ብዛዕባ ኣቦ ግንዛቤ ኣለዎም ንኣቦ ንፈልጦ ኢና ብልዎ ነይሮም ኢየሱስ እዚ ምፍላጥ እዚ ግን ምርኻብ ዝምድና ዘለዎ ምፍላጥ እዩ እዚ ምፍላጥ ካብ ኣእምሮ ዝሓለፈ ዝምድናዊ ምፍላጥ እዩ ስለዚ ሓደ ኮነ ኣቦ ዝፈልጦ የልቦን ክብል እንከሎ በኣእምሮ ጥራይ ኣይኮነን ዝዓመቐ ፍልጠት ዝምድናዊ ፍልጠት ምርኣይ ዘለዎ ምትንኻፍ ዘለዎ እዩ ንወዲ እውን ዝፈልጦ የልቦን ኢሉ ሕጂ ብዛዕባ ዝክዛረብ ከሎ ንኣቦ ዝፈልጦ የልቦን መን ግን ኢሉ ወዲ ይፈልጦ እዩ እቲ ወዲ ክገልጸሉ ዝፈቱ ኢልዎ ኣሎ ሕጂ ንኣቦ ምግላፅ ዝገብር መን እዩ ጎይታ ኢየሱስ እዩ ንወዲ ከዓ ኣብ ማቴዎስ 16 እንድሕር ከድና ንወዲ ሰብ መን ይብልዎ ምስ በሎም
قاليهم كم زبلو نبيات بلو كاب نبيات حدا إرمياس كبلو خلو نسخاتكم كأنتاي تبلون إخم قبل إن كله إجزابير أبو بطرس مقلع جيرلو مخفات جيرلو شو انتهي لو نسخة كريستوس ودهياو أملاخ إيخا إلو إزي مسبالة قويتا يسوس إزي لو سجان دمن عجلت سلكان إزي أتي أب سماي زلو أبويو انتهي لو قالي تلك قالعو بزعباي زرأيكا أبو أيو كبلو خلنا إذا حج انت يبهال اتي فولي مقلات نبلو مالتي أوكي أمون قزي أمزلو كل التفل اللي كريكم حافشاو مقلاتن إزي فولي مقلاتن فلليو عند حرقينايو انتايو تحافشاو مقلات نخل السبي أدماساويو نخل السبي أدماساويو نقول لسبي نمسلم خون نكريستيان خون نبودهيزم خون ولا أملاخ نزيل يلا نزبل اتستخون نقول زجبر أيو دقاوي فترة مصر أخا وشتاون كل لايخا دقاوي فترة ريخا تريليو وشتاوي بتمورا لاوخا نقول لسبي ولا وشتاو خي ترفعي مالتي سو أملاخ نقول لسب أدماساوي بدقون بوشتون زجبرو أيو إزي فولي مقلات قنا انت اي زقبر بأملاخ زقبريو بفترة زقبر ايكونن كالايكا اتي فولي مقلات اتحافشاو مقلات أملاخ كمزلو ترى يزرعيكا قالوا الحادي يلا اذا فولي مقلات قن مسبحلو أملاخ كتراخبي زقبركا حافشاو مقلات اي الرخبكاني فولي مقلات قن مش أملاخ كتراخبي زقبركا كالاي حافشاو مقلات هلونا أملاخ مالت أملاخ كمزلو يزنقر صحيسي أملاخ كمزلو تنقرني نعاي مسر أخوم يعينتي أفنش كله مسر أخوم سي بقى زوخونا بقى سبك سرحان خمزي كأسي تفلتي هم مالتي كمزي جيرو دنك جيرو زفتر نفس وقف عند حرينا يو داونا أزسي زي عدس أفنت زخون سنتاي مقابرنا أقارنا زي عدس أفنت زخون نفس وقف يعينتنا حدا بقدميت حدا بدحريت رأيوهم حدا تبابنيا مشتو على قروم زخونة فاتاري كمزلو يزنقر مالتي قن مسو عيرخبكم مني اتي فولي مقلات قنا مستحقتاتو مخرتاتو مسرح مدحانو مش كله كان الرخب زقبري ازي تماليسنا افتقال اتصالساي كنرئينا مالتي حافشاو مقلات سالساي نسبات ايدحنني رومي معرف حدا خمزلو املاخ قليت صلوم يمشبل قناخه نا املاخ سلازي مسقونون سلازي خبرون يبل ولا حنت نام مسقانا هم تصوم ايكلني املاخ خمزلو تراي زريكا مالتي حافشاو مقلات نام مدحانا يمصكاني فولي مقلات قنا اتي نسب نام مدحان زمصو مقدي ايو اوكي حجت كال ايكا نرأيو اذا ملعال زبال انسبريشن زبل نرأيو املاخ نسبات بتفولي مقلات رؤسه مسقلته قصيلو انتاي غيرو نا ابراهام تغليصلو نموسى تغليصلو نداويت نساميل تغليصلو إلنا اوكي بدحري انتاي غيرو بدحري زغبرو انتايو كمت زل عالماوي مخرو ملعال ازي انسبريشن انبلو حدا عيو اتزل عالماوي مخري بأوم غيرو بتوم غزا رؤسو زغلصلوم سبات نابنت كالاي تيموثاوس معراف 3 خاب 16 زله حساب اندحرينا انتاي بلنا اتني املخ سب نسناي قبر زبله فصيمو تداليو فصوم انت كخون سي املخ زنفسو زبله صحف نتمرتي نتقصات نمقنع نصدق زخون مقداب يطقمي يبلنا اي ثينك زي بزح غزي ابتناي تግርኛ يكون ولا ابتناي امحرኛ رأي ያለሁ بزح نصرتي كونتن كل شعب بنا انجليش ወይ بتناي بغريخ اندحرنايكما تحسابا قندي صبق يرات نحزاينا مالتي حجي ولا ابتناي اس اي بخون ولا كينج جيمس فيرجن دحرنايبنا بتقدس صحف يجمر عبد تسواسو قلبيطو ولو تناي املاخ سب موداتا زخون نلعلم تيو كمز غير ولو تناي تግርኛ مالتي all scripture is given by inspiration of God isabel مالتي كله قدس صحف بمنتا يبلنا له is given by inspiration وكاتناي غريخ ابزي اندحريخما تيوبينوستوس يلوازلو مالتي بناي املاخ استنفسوت ويك ابا املاخ زتتنفس ايبلنا له عيناي كله صحف اتخلو صحف باملاخ استتنفس ايو عيناي تخلو صحف نزبل
صباح رئينا حلف إليه خير جن كله قدس صحف كاموسة كسعر يوحنا الله عوشتي قدس صحف كتوتي إذا بمنتاي إذا بلنا الحجي بأملاخ زتا تنفسه أيو حج بأملاخ زتا تنفسه أيو مالت انتهي مالتين إذا بلكا اتقول قدس صحف سي منشو مبقسيو أملاخ أيو تنسى حسابو أملاخ أيو إذا بلا زلو أبزي جزيزي باولوس اتانا يمود أتا دبدابيا كسكال سوري كسيف قريب له قدم مماتي مصاي زبلو زلو نتيموتوس حجي نتيموتوس كل شع اب غون زخونه ابو زخونه ايو زخونه انتاي كغبر كم زلو بخلو مرحي زبو زنبره باولوسي مالتي ابዛ ساعه زي اغن باولوس كسواي باولوس كخيدي كخيد اندحر كوين خا لماد አለዎ ከም ትፈልጥዎ ሰብ ኤፌሶን ደጊም ገጽ አይቱሪኒ ኹም ክብሎም እንኮሎ ከሓድጎም እንኮሎ أنا خسع هذا اللخوسي نزل محبر أزي الوالله السو باولوس السون كله زخونة تخلا عيدا فرنيرو عالم سقلوس كوجنا إلله كابتا محبرتي أتو خالو خمسة سي زاربيو كابتوم زدحانو زي كونس وي كابزا أتو دحانو سنقدفو خمسة سي زاربي جنن تايبلو نعملخن ناتي مسكولم قدوسان كرستياكم زخل قال تصقون يا معقبكم باولوس كفانوهم اندحر كوينو اتنا يموداتا نمحبركون نولك أسب أمن إذا معكم عند حريلنا أب أملاخن أب قالون ترى إذا معكم باولوس نتيموتوس دم حجي يا معقوبة إذا الله معقوبة إذا قبر الله كرم حجي كاباي تروخبن يركا حجي أنا خير الله بزعبة زخونة يخون تمرتنا عيكت وكسني تخليني خا بزعبة زخونة يخون قلنا زخولو بزعبا اتدليو تمرتي الولو بزعبا املاخ بحر املاخ انتاينت املاخ مخرو مدحانو وزا بملو نتاكساتون بزعبا نحاتيات كمي اب حاتيات نستغبر كميركا خطقنع كمزلكا نحاده صواع زلو اغلغالي نافت صواع بقع خوينو نزخولو زدالو زطقمو كنغرو خل انت يبللو قدس صحف يبللو قدس صحف ايو نزي زغبر إلو نباولوس نتيموتوس عب قدوس صحفي زمع عقبو زلو مالتي كما عقبو خلو جن تايز بلو زلو كله قدوس صحف بأملاخ زيتا تنفسه إيلو تذكروا ياكم ماتيس 4 ندحكينا غويتنا يسوس كريستوس انت قايلو له سب كاف اف املاخ بزوص كله قال يزنبر يلو بمنتاي بكل قال كامن كاب زوص كاب اف املاخ بزوص يلو ስለዚህ ቅዱስ ጽሑፍ ካብ አፍ አምላኽ ይወጪ ካብ አምላኽ ይዝብገስ ናይ ጴጥሮስ ብዛዕባ እዚ ክነግረና እንከሎ ኣብዚ ቀዳማይ ጴጥሮስ ትሪእዎ ዘለኹም ኩሉ ጽሑፍ ሲ ኢልና ኣሎ ኩሉ ጽሑፍ ትንቢት ትርጉም ካብ ርእሱ ከም ዘይኮነ ቀድሚ ኩሉ ዝፍለጡ ትንቢት ይልሎ ቅዱሳን ሰባት እዮም ብመንፈስ ቅዱስ ተመሪሖም ካብ አምላኽ ዝተዛረብዎ እምበርከቶ ብፍቃድ ሰብ ኣይመፀን ይልሎ እዚአን ኣብ ኣርባዕተ ሓረግ كفيلنا خنرين خلنا تقدمي تتري واللهم كل صحف تنبي ترجمه خبر أسو خمسة يكونه قد مخلو أزي فلوطي بلالو كل صحف نايسب حسب يكونه نايسب دليت يكونه نايسب طباب يكونه صنصويات يكونه كاب سب زبغس يكونه سلازي قد مخلو يبزلو قدمي أملاخ كمزيلو انتايلو قدم زخونه مبالنا اتو قدس صحف سي تبمجمر تخن فوتو زلنا كاب رئستهم صحافت زتبغسه ايكونه اتوم صحافت مجمرت انتايلنا له قدسان سباتيوم يلنا له مالت قدسان سبات مالت املاح نمخرو زفاليو صيلو يكونه زخونه سب صحافه يكونه ترى سب صحافه يكونه زخونه حليمه رئيجل ايكونه بفولي مخر أملاخ زتتصوع يوم مالتي اليوم كسلنا ولا هنريم كالنايو كله من دحرينا جن كان بعل إرمياس جناب كبد الدين كله بأملاخ زتفلي يوم كان بعل أموت دعروها آرين كله وقاستهم كله زتتصوع يوم كان بعل داويت كبرها خاب دحر أباجي زتتصوع يوم قدوسان سبات يوم نعيو زفلي يوم سبات يوم زتفلي يوم سبات يوم شو أنت يقول تنبت سيلو قدوسان سباتيو بمنفس قدوس تمريحهم كاب أملاخ استزاربوه
بمنفس قدوس تمريحهم إلنا له كاب أملاك أنت إلنا له زتزاربوا إذا تريواز لهم تمريحهم الواز له فريمونو تبزلا تناجري قال منفس قدوس نزوم سباسي اتمخرو اتحاسبو اتحاسب أملاك بوم تقطعير بفلاين داوود تذكروا ياهم مش كلاي ساميل انت له منفس أملاك باي تزاربه قالوا أب آفي نبر إلله تري والله منفس أملاك باي تزاربه قالوا خ أب آفي نبر قويت يسوس بزعبة داوود كزارب كلها داوود بمنفس قدوس قويتاي نقويتاي نتسألات خا مرقت إجرها ساعة قبرهم أبي ما يتقمت بلو يدون فرساويان أفتخطوا حتى كله نري داوود بمنفس قدوس داوود بعلي كونان داوود بمنفس قدوس دوسي سازي لك بفلاي زي فوريمونوسي غريخاوان كم يتقبلون يرى مساكم قبرها هوريات اي ثينك عيسان شوعات اندحر كيركم سي تا مركب ان شاء الله سدت غياتهم مرحيت بناتهم علامه نابز بوتا خد كيدا ماتيو نتا معبل كافتناتهم علامه كافتناتهم حسب منزعو كافتناتهم حسب انت غيرو منزعو نتا معبلسي نتا مركبسي ناب كالي بوتا خم تخيد يقبره حجي كاب تقصصر تمرح خوينا لا مالتي نزيهم حج انت يبلوه فريموني يبلوه نيرم غري خوان منفس قدوس نتوم سبات بزغرم منغدي روبرت يكونون صنيحنا خنرينا ግን بزغرم منغدي نناتهم علامه نناتهم مخر زي كونسي نناتو حساب نناتو مخري كغبرو قملو يمرحهم نيرو كمي كم زصحافهم قصيلنا خنرينا مالتي امبارسيلو لشعو تنبيت بفقاد كوتو اي متعلنا سو بزعبا قدس صحف كنحسب انكلنا كاب رئيس السب ايكونن انتي خا كل صحف يزبزلو انتي مالتي كل صحف كم تفلطوا حجي ادغ تزاريب الله اب زمن ادم شيطانن هيوانن تزاريبهم الله شيطان زحسو حسوت الله حجي املاك حقيو ግን ናይ ሰይጣን ሓሶት ኣብቲ ጽሑፍ ኣሎ ብዙሕ ክፋኣታት ናይ ሰባት ብዙሕ ነገራት ንረክብ ኢናው ሕጂ እዚ ሁሉ እንታይ እዩ እንድሕሪልና ቅዱስ ጽሑፍ እዩ እዚ ሁሉ እቲ ሰይጣን ዝተዛረቦ ሰይጣን ዝሓሰቦ ብሰይጣን ተደሪኾምን ተመሪሖምን ክፋኣት ሰባት ዝገበርዎ ኩሉ ሙሉ ዝተዘርበ ብምሉ ቅዱስ ጽሑፍ ይዝበሃል ቃል ኣምላኽ ይዝበሃል ሕጂ ትሕቶ እንታይ እዩ بخمي قال أملاك زبهال نزبل مخنياتو عدامن هيوانن كزاربو خلو نحنا نسخمن أنا نسخمن مالتيو عبتو بوتا خيرنا يكوننا سامعنا يوم اتانا بلعام أدقخت الزاربن كلا أو خيرنا نحنا نتعدقي سمعنا نفس وكف زنبره قداي بعلو أملاك ايو نجيرنا كاب عفو ايو واتيو موسى ኣብ ዘመነ ኣዳምን ሄዋንን ኣይነበረን ድሕሪ ብርሃም 500 ድሕሪት ኣይነበረን ንሙሴ ግና ከምኡ ከም ዝነበረ ዝገለጸሉ ኣምላኽ እዩ ኣምላኽ ይገሊጽሉ ኣምላኽ እንድሕር ገሊጽሉ ሕጂ ካብ ኣፍ ኣምላኽ ይወጽእ ኣሎ ተሓሳብ ንምንታይ ንዝብልካ ኣብዚኣ ናይ ካላይ ጢሞቴዎስ ምናልባት ጽባሕ ኣምላኽ ተፈቂድዎ እንድሕር ኣቢልናዮ ክንርአይና ካብዚን ወይኒ ትምህርቲ ወይኒ ተግሳጽ وين مقنع وكانتنا أملاخ سب نافت أملاخ زدولي قنع ويتصدق تبعي زدولي قنع منبار أملاخ زدولي منبار بسرعات بتكبر بخلو نخلط أقوم يلو زقمت لي باولوس أبقى ما يقرونتوس ذكروا ياهم اتهم سبا زمن زوروس كمو ما ينمنزر يلو نمنتاي يتبصحهم متى نحنا خنمهار يلو نفس وقف أملاخ بعلامة يو نجيرنا أبقى صحف زلو كله قال أملاخ يو كابا أملاخ زوج أيو نمنتاي يتأكم دما أملاخ عبزي عقميت والله وين تمرتي وين تكسات وين مقنع ويكا نتصدقي قنع نمنبار ده قبرنا كسلتنا إلو عبزهم علامة نخاتوي أمتيو مبارتري والله ما قدس صحف زخونة صوبات تتعرفهم زخونة نجار تتعرفهم شعورتها متحف قدس نختمل فول كم زبقى حنت متحف زي صحف سب مش الله تها متحف نختمل قالو علالات زوسخ قال زوسخ كوم يكونن أملا متحف قدس نختمل قال لي يكونن حسابات استفلا لي أخاقيبو
እዚ ኩሉ ካብዚ ምኽሪ ኣምላኽ ነዚ ክጠቕሞም ኢሉ ካብ ኣፉ ዘውፅኦ እዩ ስለዚ ብዛዕባ ቅዱስ ፅሑፍ ክንሓስብ ከለና እንታይ ክንሓስብ የብልና ቅድሚ ኩሉ ክንዝክሮ ዘለና ካብ ርእሲ ሰብ ከም ዘይምዃኑ ካብ ሰብ ዝብገስ ካብ ድላይ ሰብ ዝብገስ ፅንፅዋይ ናይ ሰባት ኣይኮነን ሓሳባት ናይ ሰብ ኣይኮነን ድርሳን ናይ ሰብ ኣይኮነን እዚኣ እታ ብርግፅ ኣብ ኩላህና ክትእመን ዘለዋ እያ እዚ እምነት እዚ ኣብ ኣይሁዳውያን ኣሎ እዚ እምነት እዚ ኣብ ቀዳሞት ኣቦታት ቤተክርስትያን ኣሎ ኣብ ማእከሎት ዝተስኡ ኣቦታት ተሃድሶ እንብሎም እውን ኣብ በዓል ማርቲን ሉተር ወላ ቅድሞም ዝነበሩ በዓል ጆን ሁስ ጆን ዌክሊፍ ማርቲን ሉተር ካልቪን ብዙሓት ኣብ ኩሎም ኣሎ ወስሊ ጆን ወስሊ ኣብ ኩሎም ዝተኣመነ እዩ ማለት እዩ እዚ ዘይቅበል ሰብ ክርስቲያን ኣይኮነን ወንጌላዊ ይኮነን ምስቶም ቀዳሞት ኣቦታት ይኹን ምስቶም ጸሓፍቲ ጴጥሮስን ጳውሎስን ምስኦሞም ዝኣመሰሉን እውን ኣይላገብን እዩ ማለት እዩ ዘይላገብ ተኮይኑ ከዓ ፍሉይ እዩ ማለት እዩ ኦኬ ኣብዚኣ ንእሽቶ ከርእየኩም ዝደሊ ሕጂ መንፈስ ቅዱስ ነዚ ነገር ንክገብር ንክፅሕፍ እንከሎ ብመንፈስ ቅዱስ የምሽ ኢልናዮም ኣለና ብክልተ ኣውራ ዓምድታት ገይሩ ኣፅሒፍዎም ምክንያቱ እዚ ክንሓስብ ከለና ብኸመይ ንዝብል ክልተ ኣውራታት ዓምድታት ኣለዉ ንሳቶም ከዓ ድርብ ደራሲነት ዝበሃሉ ኣለዉ ዱዋል ኣውተርሽፕ ዝበሃሉ ድርብ ደራሲነት ማለት እንታይ ማለት እዩ ኣምላኽ እቲ ናይ መወዳእታ ምንጭ ኩሉ ቅዱስ ፅሑፍ እዩ ኩሉ ካብኡ ይመንጩ ኩሉ ካብኡ ዝብገስ ኩሉ ካብ ኣምላኽ ዝምንጩ እዩ ኦኬ ሕጂ ካብ ኣምላኽ ከም ዝምንጩ ኣብዚ እውን ኣለና ዕብራውያን ምዕራፍ 1 እንድሕር ከድና እውን ፅብቕትላ ኣምላኽ ቀደም ነቦታትና ብነቢያት ገይሩ ምስ ተዛረቦም ኢልና ኣሎ ቀፂሉ ካብ ዘንዳሕሮት መዓልታት ንዓና በተወራሱ ኩሉ ዝገበሮ ወዱ ገይሩ ተዛረበና ትሪእዎ ኣለኹም መን ተዛራቢ ብነቢያት ተዛራቢ ኣምላኽ ብወዲ ተዛራቢ ኣምላኽ እቲ መንገዲ ዝርርብ ይፈላለዩ ኣብኡ ንኸይድና ነቢያት ኣምላኽ ይብል ኣሎ ኢሎም ዝዛረቡ ወዲ ግን ከምኡ ይኮነን ብኡ ሰመርኩ ዝፈትዎ ወደይ ንሱ እሞ ንዑ ስምዕዎ እዩ ዝብል ወዲ እሱ እዩ ዝዛረብ እሱ ኣብ ስላሴ ስለ ዝወስደና ናብኡ ክንከይድና ወይ ከዓ ኣብቲ ክርስቶሎጂ ስለ ዝኾነ ናብኡ ንኸይድና ግን እዚ ድርብ ደራሲነት እንታይ እዩ ኣምላኽ እቲ ናይ መወዳእታ ምንጭ ኩሉ ቅዱስ ፅሑፍ ኣምላኽ እዩ ምንጭ ኩሉ ዘረባ ኣብቲ ቅዱስ ፅሑፍ ዘሎ ኣምላኽ እዩ ካብኡ እዩ ዝብገስ ድዋል ስለ ዝኾነ እዚ ድርብ ስለ ዝኾነ ግን እቶም ኣገልገልቲ ሰባት እሳቶም ከዓ ናይ ሓቂ ፀሓፍቲ እዮም ሮበርት ይኮኑን እዚ ሮበርት ይኮኑን ንኣብነት ሓደ ከርእየኩም ብዙሕ ስለ ዝኾነ ጥቕስታት ዝተወሰኑ ጥራይ ክልተ እንድሕር ኣርኤ ያክሊ ንኣብነት ዘዳግም እንድሕር ከድና ኣብ ዘዳግም 31 ዘሎ ሓሳብ እንድሕር ርኢናዮ ቁጥሪ 24 እንታይ ይብሎ ኮነ ድማ ሙሴ ቃላት እዚ ሕግዚ ኣብ መፅሓፍ ፅሒፉ ምስ ወድአ መን ይፅሕፍ ዘሎ ሙሴ ክፅሕፍ ከሎ ዘይፈልጦ ቃላት ኣይኮነን ብዝፈልጦ ቃል ሙሴ ፅሒፉ እዩ ኣምላኽ ናይ መወዳእታ ምንጭ ዘረባ እቲ ሙሴ ዝፀሓፈ እዩ ሙሴ ከዓ ነቲ ካብ ኣምላኽ ዝተበገሰ ፀሓፊ እዩ ስለዚ ድርብ ደራስነት ተባሂሉ ይፅዋዕ ማለት እዩ ድርብ ደራስነት ተባሂሉ ካልእ ኤርምያስ ምዕራፍ 30 ቁጥሪ 2 ንኤርምያስ ፀሓፍ ይብሎ ሉቃስ ፀሓፍ ይብሎ ብዙሕ ጳውሎስ ጴጥሮስ ዮሃንስ እዚኦም ብምሎም ሐዋርያት እንድሕር ከድኩም ከዓ እዚ ፅሒፈልኩም ኣሎ ንኣብነት ዮሃንስ ዓንተበ ይንብሎ ነበርና ኣቱማግባስ ቃል ኣምላኽ ኣባኻትኩም ስለ ዝነብር ብርቱዓት ስለ ዝኾንኩም ነቲ እከይ ከዓ ስዒርኩም ስለ ዘለኹም እዚ ፅሒፈልኩም ኣለኹ መን ፅሒፍዎ ንብል ኣለና ቃል ኣምላኽ ናይ መወዳእታ ምንጩ ኣምላኽ ግናኸ ብሰብ ከዓ ዝተፃሕፈ እታ ካልአይቲ ኣብዚኣ ከዓ ኦርጋኒክ መሪሕነት ኣሎ እዚ ከዓ ከመይ ማለት እዩ ኣምላኽ ንሰባት ከም ሮበርት ይኮነ ተጠቂሙሎም ከምዚ በቃ ሓንሳብ ምፅዓዕኖም ብድሕሪኡ በቃ ወላ ከምኡ ይኮነ ተጠቂሙሎም እዚ ብጣዕሚ በቃ ክንሕዞ ዘለና ማለት ኣምላኽ ነዞም ሰባት ክጥቀመሎም እንከሎ ኣብዚ ናይ ምልዓል ቅዱስ ፅሑፍ መጀመርታ ርእሱ ገሊፅሎም ኢልና በቲ ፍሉይ ምግላፅ ድሓር ናብዚ ፅሑፍ እዚ ንዕላሙ ክጥቀመሎም እንከሎ እቲ ድርብ ደራሲነት ንሪኦ ኣለና ካልኣይ ከዓ እዚ ኦርጋኒክ ንሪኦ ኣለና እዚ ኦርጋኒክ ሕጂ እቶም ፀሓፍቲ ባህርያቶም ስምዒታቶም ተግባራቶም ወይ ከዓ ስርሖም ደረጃ ትምህርቶም ከይተረፈ ንኩሉ
حيزهم يوم كلو أملاخ بزخل نجارهم تتكيم الله نفسه وقفه نابنا داويت مزمور عسران سلسلة لحركنا ناي داويت درجو وي درجات مرتون بولو وي تقبارون بولو قواساي عباقي بيز قواسي السيطناتي هوت سازي داويت كتصحفهم كله هوتي زي تصحف قناها مس هوتو أورغانيك كوينو كمز قد إيمو زي تصحفو زلو مني منفس قدوسي منفس قدوس باي تزاربه قالاتو أبافي نبره كتصحفهم كله سي باتنسو زفلتو سرحو باتنسو زفلتو أيو تتكمل داويت تواقع أنيريو مزمور ميتا عسشم مزمور عسشم مونت اندحر كيدكم كنبلكم مزمور عسشم مونت مزمور عسشم مونت قطري كلتا اندحر كيدنا اغزابير يبل كوحيو عردين مناقفيين املاخي زهاد ملو صقعي والتاي قرن مدحاني لعل زبل كولا يبل اذ كل زبل حجي كم حدا قطامي سلواسو قالات زصنع خوينه ايكونن نفس وقف زنبراي كاب ساول كهدم زحالفه هيوت اب كوخ خصقعن كله كوحي اغزابيهري او خصقعن كله مصقعي اغزابيهري نفس وقف اتو كله هيوتهم اغزابيهر حاليفي كونن اصحفوا درجات مرتهم سمعيتاتهم درجات سرحهم ቋንቋኦም ነፍሰ ወከፍ ተጠቂሚ ዳንኤል ምዕራፍ ካብ ምዕራፍ 2 ካብ ቁጥር 4 ተጋየ ካኡ ጀሚርካ ዘሎ ሕጂ በአራማይክ ዝተጻፈ እዩ ምክንያቱ ዳንኤል ምስቶም አራማይክ ዝዛረቡ ስለዝነበረ ማለት እዩ ናይ እዝራውን ከምኡ ኣለዎ ሕጂ ኣምላኽ ንኹሉ ዝጥቀመሎም ማለት እዩ ካለ እንድሕር ከና መሽሙ ኤርምያስ እንድሕር ኢና ኤርምያስ ምዕራፍ 9 እንታይ ይብል ነቶም ተወጊኦም ዝሞቱ ደቂ ጓል ህዝበይ ለይትን መዓልትን ክበክስ ርእሰይ ዒላማይ ኣዒንተይ ድማ ፈልፋል ንብዓት ኮይኑ እንተ ዝኸውንሲ መን መሃበን ንኽብል እንከሎ ንርኢ ነዚ ፅሑፍ ሕጂ እንድሕር ከና ብትክክል ጎይታ ኢየሱስ ክርስቶስ ኣብ ሉቃስ 19 ስለ ኢየሩሳሌም ክበኩ እንከሎ ንርኢ እቲ ኤርምያስ ዝገብሮ ዝነበረ ግብርሲ بزعبات هزبو 7 عامت زبصحهم مكراريو اوي كبل كلقس انكولو تخكليو زخونه راي تغليصو لغلا يكون تخكلني حق بايتا يزلو غويتا يسوس كاب بتمساسالي اسرائيل نتدحر 7 عامت اب 7 عامت مهرت زبصح زلو مكراريو خبخيل لهولقا تخكل ايو منفس قدوس كما يغيرو نفس وكف اتي نتت صلالوت بزخونلو مغطام بزخونلو يمرحو غنا طبابو كينو مردانا እግዚአብሔር ይመስገን ጥበቡ ኪኖቱን አስተውዕለይ ኪኖቱን ሐስበው እዩ ኪኖቱን ሐስበው ነፍስ ወከፍ ግን ከተቀመሎም እንኮለና ንሪ ሉቃስ ሐኪሚ አዚ ተመራማሪ ማርቆስ እንድሕሪና ሕጂ ፈውስ ክጽሕፍ ከሎ አጋንንቱ ጽብል ስግር ብላ ከም ዝገበረ ስግር ብል ጳውሎስ ሉቃስ አይሰግርኒ ነፍስ ወከፍ በደቅቅ ይጽፋ ሐኪም ስለዝኾነ ንዑ ኖርማል አይኮነን እግዚአብሔር ነቲ ናይ ሉቃስ ያእምሮ ጥሒሲ ይኮነን ዝጥቀመሉ ከመይ ገይሩ ንሉቃስ ምስ ፍቃዱ አሰማሚዑ ብፍቃድ አምላኽ ነቲ ናይ ሉቃስ ኩሉስ መስናቱ አሰማሚዑ እዩ ዝጥቀመሉ ሉቃስ ዶክተር መምህር እዩ ዓሚቕ ነገር ምምርማር ይዘብል ክጽሕፍ ከሎ ይምርምር ዘመናት ናይ ነገስታት ነፍስ ወከፍ ይምርምር نتوم قدامو زنبرو تاريخ يوكسيو ننفس وقف يتقمل بقى املاخسي يتقمل درجات مرتو تقملو نفس وقف يتقملو كولونري نخالوتك نقاليهم برأي خبوم كلنا نري نابنت نموشي قص نقص تزاريبي زهبو نقاليهم برأي هبوم نقاليهم دمتين تصالوم مالتي تريوه مالهم هجي اتي اقباب قدو تصعف اوها هبو يفلالو حدا يكون روبرت خا يكون ስለዚህ ድርብዩ ኦርጋኒክ ዝኾነ መሪሕነት ይኻ ተጠቂሙ ነዚ ሁሉ ቅዱስ ጽሑፍ ሂብዎ ተቀዳመይት እንተልና ፉሊ ምግላጽ ተሓፈሻው ምግላጽ ንግደፋ ሒዝና ያለና ፉሊ ምግላጽ ምስ ገበረ አምላኽ ነዞም ዝተገልጸሎምካ ነዚ ዕላማ እዚ ቀዲሱ እቲ ብዛዕባ ገዛ ርእሱ አምላኽ መን እዩ እንታይ እዩ مخرو حسابو نفس وكف كتقاملهم انكولو اينا نري سالساي مبرح زبحال elimination زبحال
እዚ ምብራህ እዚ ማእሲና ንሪኦ ዘለና እዚ እናሐዘን ሓደራ ኣምላኽ መጀመርታ ርእሰ ምግላፅ ገይሩ በቲ ፍሉይ ምግላፅ ድሓር እቲ ብዛዕባ ገዛእ ርእሱን ዘለዓለማዊ ምኽሩን እቲ ኣብ ፍጥረት ኮነ ኣብ ታሪክ ኮነ ኣብ እቲ በጃነት ዝገብሮ ዘበለ ክገልጾ ጀሚሩ ማለት እዩ እዚ እቲ ዘለዓለማዊ ምኽሪ እዩ ኩሉ ምኽሪ እዩ ዘይሕዝዋ ይኹም ዘለዓለማዊ ምኽሪ እዩ ካልኣይ ከዓ ኩሉ ምኽሪ እዩ ዘለዓለምን ኩሉ ኩሉ ምኽሪ ኣምላኽ ነገርኩም ምሽ ብል ዘለዓለም ምኽሪ እዩ ኩሉ ምኽሪ እዩ ብሙሴ ምስ ተዘርበስ ካብ ሙሴ ዝጀመረ ኣይኮነን ብኤርምያስ ዝተዘርበ ካብ ኤርምያስ ዝጀመረ ኣይኮነን ዘለዓለማዊ ምኽሪ እዩ ኩሉ ምኽሪ ከዓ ገሊፅዎ ኩሉ ምኽሪ ከዓ ገሊፅዎ ሕጂ ነዚ ኩሉ ምኽሪ ዝገለጾ ግና ዝኾነ ሰብ ክርድኦ ይክእልን እዩ ዝኾነ ሰብ ክርድኦ ይክእልን ስለዚ እንታይ ኣድልዩ ምብራህ ኣድልዩ ማለት እዩ እዚ ምብራህ ዝብል እንድሕር ኢናዮ መንፈስ ቅዱስ ንሰባት ናብ ፍልጠት ኣምላኽን ናብቲ ዘለዓለማዊ ምኽሩን ምድሓኑን ንኸብፅሕ ዝጥቀመሉ መንገዲ እዩ እዚአን ክነበልኩም እየ ማለት እዩ ዕብራውያን ምዕራፍ 6 እንድሕር ከድና ኣብ ዕብራውያን ምዕራፍ 6 ኣብኣ ንረኽባ ኢና እታ ቃል እንታይ ትብል መስለኩም ነቶም ሓደ ግዜ ብርሃን ዝበርሃሎም ኢልዋ ኣሎ ትሪእዋ ኣለኹም እዛ ብርሃን እትብል ንስያታ ኤሊሚኔሽን ብርሃን ዝበርሃሎም ኣምላኽሲ እቲ ብርሃን የብርሃሎም ዓይና ብርሃን እቲ ከድሕን ዝኽእል ሓቁ እቲ ከድሕን ዝኽእል ብተመሳሳሊ ዕብራውያን ምዕራፍ 10 እንድሕር ከድና እውን ኣብ ዕብራውያን 10 እዛ ቃል ተጠቂምላ ኣሎ 32 እንድሕር ከድና እንታይ ኢልዋ ኣሎ ነተን ብዙሕ ገድልን ስቃይን ተዓጊስኩም ብርሃን እተቐበልኩምለን ቀዳሙ ሕጂ ራይኩም ሓድሽ ምግላፅ ኣይኮኑን ተቐቢሎም ዝኾነ ፍሉይ ምግላፅ ኣይኮነን ተቐቢሎም እንታይ ደኣ ብርሃን እዮም ተቐቢሎም ብርሃን ዝረኸብኩምለን ቀዳሞት መዓልቲ ብርሃን ዝተቐበልኩምለን እዚ ብርሃን እዚ ዝገብሮ መን እዩ መንፈስ ቅዱስ እዩ ዮሃንስ 10:13 እንድሕር ከድና ናብ ሓቂ ዘበለ ክመርሓኩም እዩ ዝመፅእ ዘበለ ከፍልጠኩም ኢሉ ኣሎ ሕጂ ናብቲ ሓቂ ዘበለ ክመርሓኩም እዩ ኣብ መፅሓፍ ቅዱስ ብዙሕ ሓሳባት ብዙሕ ኣርእስታት ኣሎ ንኩሉ ሃርሞኒ ብዝኾነ መንገዲ እናወሃሃደ ናብቲ ሓቂ ዝኾነ ዘብፅሕ መን እዩ መንፈስ ቅዱስ እዩ እቲ ዝመፅእ ዘበለ ሓቂ ከፍልጠኩም እዩ ዝብል ምናልባት ኣብ ክልተ እዩ ዘብል ብዛዕባ መስቀል ብዙሕ ሕቶታት ዘልዕል ኣሎ እዚ እንታይ እዚ እንታይ ኦኬ ዝመፅእ እውን ስለ ዝብል ምናልባት እውን ነቲ ናይ ራእይ ዮሃንስ ንመፅኣ እውን ንክልቲኡ ብሓፈሻ ነቲ ኣብ ዘመን ሃዋርያት ክመፅእ ዝኽእል ሕቶታት ንኩሉ ካብቲ ቅዱስ ፅሑፍ እናምፅእ ዘብፅሕ እቲ ብርሃን ብሓፈሻ ናይ መን እዩ ናይ መንፈስ ቅዱስ እዩ ቀዳማይ ጢሞቴዎስ ምዕራፍ 2:3 እንድሕር ከድና ተመሳሳሊ 4:25 እንድሕር ከድና እውን ኣምላኽ ኩሉ ሰብ ክድሕን ዝደሊ ኢሉ ኣሎ ግን እንታይ ኢልዎ ኣሎ ናብ ፍልጠት ሓቂ ክመፅእ ሕጂ ነቲ ፍልጠት ሓቂ ዝህብ መን እዩ መንፈስ ቅዱስ እዩ እቶም ጥቕስታት ኣብዚ ብዙሕ ሰብ ዘለው ክትርእይዎም ይከኣለኩም እዩ ማለት እዩ ኣምላኽ ነቲ ኣብ ቃሉ ዘሎ ኩሉ ሓቂ ሕጂ ናብ ልብን ሕልናን ሰብ ብምምፃእ ንፀልማት ቀንጢጡ እንታይ መለኮታዊ ምብራህ ብምንታይ ግን በቲ ብምልዓዓል በቲ ብነቢያትን ብሃዋርያትን ዝተዋህበ ቃሉ ክገብሮ ኩሉ እዩ ካልኣይ ቆሮንቶስ ምዕራፍ 4:6 ነዚኣ ጳውሎስ ፅቡቕ ምስቲ ናይ ዘፍጥረት ኣተሓሒዙ ይጥቀመላ ኣብ እንታይ ትብል ካልኣይ ቆሮንቶስ 4:6 እቲ ካብ ፀልማትሲ ብርሃን ይብራህ ዝበለ ኣምላኽ ኢልዎ ኣሎ ኣበይ ኣብ ዘፍጥረት ፀልማት እንከሎ ካብ ፀልማት ብርሃን ይብራህ ዝበለ መን ኢልዎ ኣሎ ኣምላኽ እዩ ኦኬ ሕጂ ንብርሃን ፍልጠት ራይዋም ሕጂ ካልእ ምግላፅ ኣይኮነን ካልእ ቃል ኣይኮነን ተቃል ኣሎ ግን እቲ ፍልጠቱ እቲ ምግላፁ ናይ ኣምላኽ ክብሪ እቲ ናይ ኣምላኽ ክብሪ ተባሂሉ ዘሎ ናይ ኣምላኽ ምድሓን ናይ ኣምላኽ ባህርያት ክኸውን ይኽእል ምስ ኣምላኽ ብሓፂሩ እቲ ዶክሳ ዝብል ኮይኑ ብዛዕባ ኣምላኽ እንታይነትን ኣምላኽን ምድሓኑን ፀጉን ኩሉ ዝሓዘ ዝገልፅ እዩ ብፍላይ ምስ ኣምላኽ ዝተተሓዘ እዩ ማለት እዩ ምድሓኑ ምሕረቱ ፍቕሩ ኩሉ ትግርሙን ትንዕቤቱን ዘርእየና እዩ ዶክሳ ሕጂ እቲ ናይ ኣምላኽ ክብሪሲ ብገጽ ኢየሱስ ክርስቶስ ታገጽ ትብል ፕሮሶፖንያ በቲ ኢየሱስ ዝተመላለሰሉ ኩሉ እቲ ገጹ እቲ ካብ ኣቦን ወድን ፍሉይነት እቲ ዲስቲንክት ዝኾነሉ ብኡ ገይሩሲ ኣብ ልብና ኣብረኹም ኣምላኽ ነቲ ፍልጠት ክብሩ
በቲ ኢየሱስ ዝገበሮ ስራሕ መስቀል ዝተዛረቦ ዝተመላለሶ ቡ ገይሩሲ ኣብቲ ልብና ኣብሮ ኣብ ዘፍጥረት ብርሃን ይብራ ዝበለ በቲ ናይ ኢየሱስ ስራሕ ኣብ ልብና እንታይ ገይርዎ እዩ ኣብሪሂዎ እዩ እዚ እንታይ ይበሃል ኣብርሆት ይበሃል ማለት እዩ እዛ ኤፌሶን 1 ዘላ ንዓ ክነበልኩም እየ ኤፌሶን 1 ካብ 17 ቁጽሪ 19 ዘሎ ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ኢሉሎ ብፍልጠቱ መንፈስ ጥበብን መንፈስ ምግላፅን ምእንቲ ክበኩም ኢሉሎ ኣብዚ ናይ ትግርኛ ክልተ ግዜ መንፈስ ዝብል ኣብቲ ናይ ግሪክ ሓደ መንፈስ እዩ ዘሎ መንፈስ ጥበብን ምግላፅን ምእንቲ ክበኩም ኢሉ ሽዑ እንታይ ኣዒንቲ ልቦናኹም በሪሁ ተስፋ ፀውዑ እንታይ ምዃኑ ሃብቲ ርስቲ ክብሩኻ ኣብ ቅዱሳኑ እንታይ ምዃኑ ሲ ክትፈልጡ እፅሊ ኣለኹ መንፈስ እንታይ መንፈስ ምግላጥ እዚ ምግላጥ ዘሎ ምግሃድ መቕላዕ ማለት እዩ መንፈስ ምግላጥ ዝኾነ ሓድሽ ነገር ዘምፅእ ዘይኮነሲ ነቲ ቃሉ ዘሎስ ንዕኡ ነቲ ተስፋ ፀውዓ ብሕጂ ኮነ ዝመፅእ ኣምላኽ ፀውዓና ኣሎ ብቃሉ ነቲ ተስፋ ፀውዑ ነቲ ሃብቲ ክብሩ ኣብ ቃሉ ዘሎሲ እንታይ ምዃኑ መጣን ክንፈልጦሲ እዚ መንፈስ ምግላጥ እንታይ ገብር ይቐልዓልና ይኸፍተልና ናፍቲ ውሽጢ ሓሳቡ ኣትዩሲ ተስፍኡ ክንሪኦ ይገብረና እግዚአብሔር ይመስገን بتوسخ عند حكينا بفلا أب قدس صح بزعبا زي حدا حسابات على لون أبنت أمزمور مثلا عسى شعات انتهي له زمارة يعني تمزمور أب حق خاسي له والله حكي تزمارة مسكراتك سرعتاتك قالك حق خانا بدأ تمزمور مثلا عسى شعات نتقال أملاخ بخلو يخجل صز فتن مالتي أب حق خاسي له تأمرات كرئي له والله حاجة عيني تأمرات أملاخ زسرحو أملاخ زحاسبو أملاخ زبلو زولو تناتو مخري أسو تأمراتي نزي نقال يوم تأمرات زخونا نقر كهون خلي نتمنى أملاخ سبات جن تأمراتهم كلي أتي بزعبا أملاخ زرب زبلو خلو نعم تأمراتي يعني انت كبر الليل والله كفات اللي أبي أفتقال حق مرأي تأمرات هيريوني حق مخفات جن ولا بزيا قد 230 تايلو والله مخفات قالك يبره له والله راي واخ ماجي اتقالسي يخفت ايو يبري لك هم زمعصو مسكفت كايو اوشت غزا زلو زره اوشت اتقالسي نا املاح زخونه ነገር አንክ እንታይ ይገብር ይወሎ ነገርህታት አእምሮ ይህብ አእምሮ ማለት ምስተዋዓል ምርዳ ይህብ ይልወሎ ማርተቃል አምላክ ክፈት ወይ ክግለጽ ኮሎ እንታይ ገረታት ትፈልጥዎ ይኹም ላይክ ከምዚ ብዙሕ ዘይስተውዓሉ ወይ ካብ ነቲ ምኽሪ ኣምላኽ ብግቡእ ዘይተረድኡ ምርዳእ ዘይረኸቡ ፍልጠት ዘይረኸቡ ንዕኦም እንታይ ዝገብሮም ምርዳእዎም ዳዊት ከም ዝበሎ ሓለፋ ጸላእተይ ሓለፋ መምሃራነይ ሓለፋ ሽማግሌታት ኣለበምካን ከም ዝበሎ ዘለበም እዩ ማለት እዩ እግዚአብሔር ይመስገን እዚኣ ከርእየኩም አይ ቲንክ ናይ መወዳእታ ገጽና ኢና እውን ኣብ ፊልጵ ምዕራፍ 3 ቁጥሪ 15 እንታይ ኢሉ እምበኣርሲ ኢሉ ፍጹማት ዘበልና ኩላትና እዚ ንሕሰብ بقال نجار حسابكم نبينو انتو خوينو دما إلو نعوون عملخ كقلت سالكم راي واحد مجي نتي حدا نجار نحسب السخان تايو بحسب كن ملالسي مفرد لايك يكوني مغنياتو تي ناي منفس قدس حادنت مقواري قم حساب كان نبينو خون نبوري مغنياتو تصعف عزي سفحي بزحار استزلويو بزخونا نجار حساب كان بينو خوني كاي نحنت نجر زلنا الرأي خفل عليك كالي أمو انتاي نقبر أملاك حدش قال كزاربنا حدش هواريا حدش نبي خمس قالنا نو تنبيت يلنا يكون كل بلكم زلهم السو قال الرأي نالباتون جزية سيزي يلن بك الزارب والدسم بلني عبترس قدس صحف زو السخ يلن مست قدس صحف معرض خونون زمت يلن زين حزونهم عبرس قدس صحف زو السخ يلن مست قدس صحفون ماشي معرض خون يلن سأز أملاك أنت هجبري الولو نتحسابكم بين زخونلو من قد نعو كجلتسالكم أيوه إذا كجلتسالكم تبزل لا تري واللهم أباكاليبتو تبل يا مات أبزن لكم أباكاليبتو مالت نحدا تسويرو زنبارة نحدا تشفينو زنبارة أنت هجبر خلو كلع كبل خلو راي واهم مزيع فيديو تفع بلي اللهم
من كم زل حجنا عيتر إننا علىهم قرأي وياهم قلع مسبلس أنا مزي أباكاليبتو مالت زي نتخطر زيك عليك حساب كخالق زي مثلا كذا نبرة أنتي مخانوسي منفس كل استيقبرو قلت أبيلوس لكازيو تبشر لكازيو تبل نمنتاي أملاخ زقل تزلو حدا أتي سالساي نريو زلنا ناي مبرح أقل قولو سلزخوني كالايكا حادنتي حجي بزح جزين تايو بزح سبات بستفل عليه بقاسيوم أملاخ يقلتي أبقل أملاخ زي قلت صلو زلو من قدتات قنا اللو نمنتاي ندحريلنا سب اتازل لا تخدر بيا يدلن كم نأملاخ زموتي يكون انسب نتا استردأتو زنبري نعاي حزوا زخيين مالتي اندحر نعو دربينا يقن أملاخ يقلت ايو أملاخ يقلت ايو نزخ أبتا إفيسون زرعنا يوون دايجي مخ نقرنا تانيح منفس مقلات كبكم يلنا اللو مالتي سو اكزابير مسكن حجي ازي صومو بزولا ندحر إنايو مالتي زي مودات نريو زلنا اتمبره نمنتاي زمص انتاينت املاخ منيو انتايو مخر املاخ زلعلماو مخرو ግብረ አምላኽ ኣብ ሰለስተ ነገር ኣብ ፍጥረት ኣብ ታሪኽ ኣብ በጃነት ምስ ኩሉ ተስፉን ስርዓታቱን ንኸፍልጥ ዝግበር እዩ ስለዚ አምላኽ ትሪእዎ ኣለኹም ኣሰራርሑ ኣብቲ መጀመርታ ሓፈሻዊ ምግላፅ ንኹሉ ገይሩ ድሓር ቀፂሉ እንታይ ገይሩ ፍሉይ ምግላፅ ንሙሴ ርእሱ ምስ ገለፀሉ ብሙሴ ገይሩ ቃል ሂቡ ንዳዊት ርእሱ ምስ ገለፀሉ ብዳዊት ገይሩ ምኽሪ ሂቡ ንኤርምያስ ርእሱ ምስ ገለፀሉ ብኡ ገይሩ ምኽሪ ሂቡ ንኣሞፅ ርእሱ ምስ ገለፀሉ ብኡ ገይሩ ምኽሪ ሂቡ ንዮናስ ምስ ገለፀሉ ብኡ ገይሩ ምኽሪ ሂቡ ኣብ መወዳእታ ጎይታና ኢየሱስ ክርስቶስ ባዕሉ ተገሊፁ ከዓ ሓቅን ፀጋን ብኡ መፀ ኢልና ኣሎ ንሓደ ኮነ ኣምላኽ ዝረኣየ የለን እቲ ብሕቑፉ ብኡ ዝነበረ ተገብሮ ኣግሃዶ ኢልና ኣሎ ክብሪ ንስሙ እንታይ ኮይኑ ሕጂ ምግሃድ ኮይኑ እግዚአብሔር ይመስገን ስለዚ ካብ ጎይታና ኢየሱስ ክርስቶስ ዝዓቢ ምግላፅ ስለዘየለ ዝኾነ ይኹን ምግላፅ እንድሕር መፅኡ ኣጋንንታዊ ጥራይ ኣይናይ ምግላፅ ግን እብል ኣለኹ ቅዱስ ፅሑፍ ምግላፅ ኣይኮነ ዝብሉ ዘለኹ ኣብ ርእሱ ቅዱስ ፅሑፍ ዝውስኽ ካልእ እንድሕር ኣሎ ስለዚ ኣምላኽ መጀመርታ ብነቢያት ተዛረበ ድሓር ብወዲ ዝበሎ ይሰዓር ኣሎ ማለት እዩ ወዱ እቲ ናይ መወዳእታ እቲ ዝዓበየን እቲ ናይ መወዳእታ ምግላፅ ኣምላኽ ምግላፅ ምኽሪ ኣምላኽ ምግላፅ ዘለዓለማዊ ኩሉ መደብ ኣምላኽ እዩ ክብሪ ንስሙ ይኹን ሕጂ መንፈስ ቅዱስ እንታይ የገልግል ኣሎ ወይ እንታይ ዓይነት ኣገልግሎት ይገብር ኣሎ እንድሕር ኢልና ሕጂ ናይ መንፈስ ቅዱስ ኣገልግሎት ምብራህ እዩ ኣገልግሎት መቕላዕ እዩ ኣገልግሎት ምግላፅ እዩ ነቲ ኣብ ውሽጢ ቅዱስ ፅሑፍ ዘሎ ኩሉ ምኽሩ እንታይ ገብሮ ይቐልዖ የግህዶ ይገልፀልና እግዚአብሔር ይመስገን ኢየሱስ ጎይታ እምበር እዚ ጥቕምታት ምብራህ ቃል ኣምላኽ ብመንፈስ ቅዱስ እንታይ እዩ እንድሕር ኢልና እቲ ጥቕምታቱ ንምንታይ እዩ መጀመርታ ናብ ምድሓን የምፃና ብወንጌል ገይሩ ምስ ኣብርሃልና ኢና እንታይ ኮይንና እምነት ተዋሂብና ብመንፈሱ ዳግም ተወሊድና ኣምላኽ ብፍልጠት ማለት ብርክብ ጊኖስኮ በቲ ዝምድናዊ ፍልጠት ምስ ኣምላኽ ተራኺብና ክብሪ ንስሙ ይኹን ስለዚ ናብ ምድሓን ዘምፅእ እዩ ተኻላይከ ንፍቓዱ ክንርዳእ ብጥበቡ ከዓ ክንምላእ ዝገብር እዩ ቃል ክርስቶስ ብኩሉ መሊኡ ይሕደርኩም ኢልና ኣሎ ቃል ክርስቶስ ኣብ ቆሎሴ ቃል ክርስቶስ ብኩሉ መሊኡ ክሓድረካ ከሎ ትፍቓዱ ትፍልጠቱ ኣብ ኤፌሶን 5 ዝክርዎ ኢኹም እንታይ ኢሉ ኣሎ ምእንቲ እዚ ኢሉ ኣሎ ፍቓድ ኣምላኽ እንታይ ምዃኑ መርምሩ እምበር ሓያሽ ትኹን ኢሉ ኣሎ ሕጂ ናብ ቃል ኣምላኽ ናብ ምምርማር ዝመፀት ሰብ ምክንያቱ ኣምላኽ ትኩሉ ምኽሩ ትኩሉ ርእሰ ምግላፁ ገይሩ ስለ ዝኾነ ሳልሳይ ምስ ኩሉ ህዝቢ ኣምላኽ ብዛዕባ እንታይነት ኣምላኽ ብዛዕባ ፍቓዱ ብዛዕባ እቲ ኩሉ መደባቱ ሓደ ስሙር ፍልጠትን ከምኡ ድማ ስሙር ግብሪ ክንገብር ዘኽእለና እዩ ማለት እዩ ከም ትፈልጦ ብዙሕ ዶኖሚኔሽን ኣሎ ብጣዕሚ ክስተ ኣሸጋሪ ኮይኑ ኣሎ እቲ መንፈስ ግን ኩሉ ሻዕ እሙን እዩ ማለት እዩ ሕጂ ዘይእሙን መን እዩ እቲ ሰብ እዩ ማለት እዩ ሰብ ነቲ ዝሓዞ ክድርቢ ስለ ዘይደሊ እምበር መንፈስ ቅዱስ
ነቲ ሓሳቡ ብገለ በይኑ ዝኾነ ሰብ ስለ ዘይገልጽ ኣይኮነን ግን እቲ ምብራህ ጥቕሙ ግን እንታይ እዩ እቲ ኩሉ ዝደሓነ ህዝቢ ኣምላኽ እቲ ብኣምላኽ ንኣምላኽ ዝተፀውዐ ህዝቡ ብዛዕባ ኣምላኽ ብዛዕባ ምኽሩ ብዛዕባ እቲ ምድሓኑ ብዛዕባ እቲ ግብርታቱ ስርዓቱ ኩሉ ሓደ ዓይነት ፍልጠት ክሕዙ እዩ ሓደ ዓይነት ኣብ ኤፌሶን ምዕራፍ 4 እንድሕር ከድና እውን ነቲ ሓድነት ንምግላፅ እዩ ሓደ ጎይታ ምስ በለ ሓደ እምነት ሓደ ጥምቀት ሓደ መንፈስ እናበል እቲ ሓድነት ዘምፅኦ እቲ ናይ ራብዓይ ጠቕምታቱ ብዙሕ ጠቕምታት ክህልዎ ክእል እንድዩ ንኽነብሎም ጥራይ እዩ እቲ ራብዓይ ድማ እንታይ እዩ ከምቲ ሓዋርያ ጴጥሮስ ዝበሎ ካብ ምጥውዋይ ቅዱስ ፅሑፍ ይባላሃና እዩ እቲ ዝዓበየ ሽግር ሕጂ እንታይ እዩ ንቅዱስ ፅሑፍ ምጥውዋይ በቃ ናይ ገለ ብዝኸፍአ መልክዕ ምጥዋይ እዩ ናይ ገለ ከዓ በቃ ብዝኸፍእ ኣይኮነን ግን በቃ ኢንስፓየር ብዝገብር ዝመስል መንገድታት ገለ በቃ ሲልካ የነቃቅሕ ብዝተባሃለ ምጥውዋይ በቃ ምስ ዘመን ትጠዋውዮ ምስ ናብራኻ እቲ ቅዱስ ፅሑፍ ግን ዘመን ኣይስዕሮ ገለ ይስዕሮ ማለት እዩ ካልኣይ ንናተይ ፍቓድ ኣየገልግልን እዩ ነቲ ወሃቢኡ ፍቓድ እዩ ዘገልግል ሓንቲ ራንሺ ፍረ እንድሕር በቂላ ናይቲ ሱር እያ ናይ ሱር ጣዕሚ እያ እትገልፅ ናይ ሱር እንታይነት እያ ትገልፅ ናይቲ ክበልዓ ዝመፀ ኣይኮነትን ትገልፅ ኣነ ነታ ራንሺ ተቐንጠብክዋሲ ኣነ ዝደልዮ ይትበንን እያ እቲ ሱር ዝደልዮ እያ ትህበኒ ቃል ኣምላኽ ናይቲ ሱሩ ናይቲ መበገሲ ዝኾነ ኣምላኽ ሓሳቡን ፍቓዱን ጥራይ እዩ እግዚአብሔር ይመስገን ጠቕልል ከብለልኩም ንኹለን ወዲና ስለ ዝኾንና ማለት እዩ የሱስ ጎይታ እዩ ኣምላኽ ትሪእዎ ኣለኹም ብዛዕባ ቅዱስ ፅሑፍ ዝገበሮ ብዛዕባ ምግላፅ ገዛ ርእሱን ምኽሩን ተግባራቱን ኩሉ ዝገበሮ እንድሕር ኢና ሓፈሻዊ ምግላፅ ገይሩ ኣምላኽ ከም ዘሎ ክነግር ድሓር ፍሉይ ምግላፅ ገይሩ ፍሉይ ምግላፅ ምስ ገበረ በቶም ፍሉይ ምግላፅ ዝገበረሎም ከዓ ምልዕዓል ወይ ከዓ ቅዱስ ፅሑፍ ምፅሓፍ ገይሩ ማለት እዩ ነቲ ቅዱስ ፀሓፎ ሽዑ እንታይ ገይሩ ኣብ ምውሳኽ ዘይኮነ ኣቲሲ ኣብ ምብራህ እዩ ዘሎ ሕጂ ሕጂ ክሳዕ ጎይታና የሱስ ክርስቶስ ዝመፅእ ኣገልግሎት እንታይ እዩ ኣገልግሎት ምብራህ እዩ ወንጌል ንምስክር ኢና ወንጌል ክንምስክር ከለና ሓድሽ ሓሳብ ኣይኮንና ንምስክር ኦልሬዲ እቲ ክርስቶስ ዝሰርሖ ስራሕ ኢና ንምስክር ዝኣዘዝክኹም ዘበለ ክሕልው እናመሃርኩም ትውስኽ ኣይኮንካ እቲ ዝተኣዘዘ ናመሃርኩም ደቂ መዛሙርተይ ክበሩ ዕብራውያን ምዕራፍ 2 እዚኣ ነቢበ ክውዳእልኩም እየ ሽዑ ናብ ሕቶን መልስን ክንከይድ ኢና ማለት እዩ ዕብራውያን ምዕራፍ 2 እንታይ ይብሎም መስለኩም ዕብራውያን ምዕራፍ 1 መጀመርታ ኣምላኽ ቀደም በቦታትና ገይሩ ነቦታትና ሲ ብነቢያት ገይሩ ተዛረቦም ኢሉ ኣምላኽ ድሓር ኣብዘን ዳሕረዎት መዓልቲ ኸኢሉ ገስጋሲ ስለ ዝነበረ ትምኽሩ ብወዲ ገይሩ ተዛረበ ኢሉ ኣብ ምዕራፍ 2 ሽዑ እንታይ እዩ ዝብሎም ስለዚ እዩ ዝብሎም ምእንቲ ከይንጠፍእ ናብቲ ዝሰምዓናዮ ኣዚና ክነቕልብ ግባአና ሕጂ ካልእ ክንሰምዕ ኣይኮነን ኣብ ካልኣይ ጢሞቴዎስ ዝክርዎ ኢኹምሽ ኣእዛኖም ኣሳዊሕ ሒብዎም ሲ ካልእ ክሰምዑ ዝደልዩ ኣለዉ ሕጂ ንዖም ዝጥዕሞም መምሃራን እዮም ዝእክቡ ምክንያቱ ካልእ ክሰምዑ እዮም ዝደልዩ ነቲ ሓቂ ዘይዕገሱሉ እዩ ዝብሎም ማለት እዩ እሶም ካልእ ክሰምዑ እዮም ደልዩ ፃሕፊ ዕብራውያን እንታይ ይብሎም ዘሎ ሕጂ ናብቲ ዝሰማዕካዮ ደይምካ ኣቕልበሉ ናይ ሃዋርያት መልእኽትታት ሙሉእ እንድሕር ኢኹሞ ኣገልግሎት ምዝካር ክትብሉ እዘክረኩም ኣለኹ እንቃሓኩም ኣለኹ እዩ ዝብሉ በታ ሓንሳእ ንቅዱሳኑ ሓንሳእ ንሓዋር ዝተዋሃበት እምነት ፀኒዕኩም ክትጋደሉ ኢሉ ይሁዳ ኣብኣ ምፅናዓ ማለት እዩ ስለዚ ምእንቲ ከይንጠፍእ ናብቲ ዝሰምዓናዮ ኣዚና ክነቕልብ ይግባአና እዩ እቲ ብመላእኽቲ እተነግረ ቃል ካብ ዝፀንዕ ኩሉ በደሉን ዘይምእዛዝን ካብ ቁኑዕ ፍዱ ካብ ዝቕበል ምስ ናይዚ ድማ ሕጂ ራይዋኹም ብመላእኽቲ እቲ ብሙሴ ዝመፀ ማእከላይ መላእኽቲ እዮም ነይሮም ንዑ እዩ ዘምፅኦ ዘሎ እቲ ብነቢያት ተነግረ ዝበሎ ቁፅሪ 1 ምስ ናይዚ ድማ ኣብላ ኣሎ ኣምላኽ ከም ፍቓዱ ብትእምርትን ተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ከዓ ብጎይታ ክንገር ዝጀመረ ካብቶም ዝሰምዕዎ ኣባና ዝፀንዐ ምድሓን ዕሽሽ ካብ ንብል ከመይ ጌርና ካልእ የለን በቃ ሰምዕዎ ምሽ ኣለዉ ካብኦም ኣባና ካ ዝፀንዕ ኢሉ ኣሎ ሰማዕት ኣለዉ ሽዑ እዚ ፀሓፍ እዚ እንታይ ኢሉ ኣባና ዝፀንዐ እዩ ዝብል እንድሕር ነዚ ዕሽሽ ኢልናዮ መምለቑ የብልናን ካልእ ዝመፅእ ወላ ሓደ የለን እዩ ዝብል
ድሕሪ ወዱ ካልእ ወዲ የብሉን ንኣቦ ሓደ ወዲ ኣለዎ ብጀካቲ ወዲ ነቲ ወዲ ካልእ ወዲ የብሉን ሰብ ምስ ኮነ ኣሕዋት ኣለዎ ነቲ መለኮታዊ ወዲ ግን ካልእ ሓዊ የብሉን የሱስ ጎይታይ ድሕሪ ወዲ ካልእ ምግላፅ የብሉን ስለዚ ወዲ ገላፂኡ መንፈስ ቅዱስ ነቲ ወዲ ዝገለፆ ዘብርሆ እዩ ማለት እግዚአብሔር ይመስገን ሎማዓንቲ እዚአን ርኢና ኣለና ክብረና ኣምላኽ ወዲ ኣለኹ ታይትልሓወይ